ኣብዚ ሃገራዊ ምክክር ኮሚሽን ካብ ዝጣየሽ ከባቢ 3 ዓመት ገይሩ ኣሎ ንፈልጦ ኢና። እዚ ሃገራዊ ምክክር ኮሚሽን ኣብዛ ሃገር ታሪክ ኒው ኢን ካይንድ ንመጀመርያ ግዜ ሓድሽ ምዕባለ እዩ ኢለ ከም ብግለ ይኣምን። ስለዚ እቲ ሃገራዊ ምክክር ኮሚሽን ተጣየሸሉ ዕላምኡ እቲ ሃገር ብዝተፈላለየ ኣመለኻኽታታት ኣተሓሳስባት ፅንፊ ዝሓዙ ኣተሓሳስባታት ዘለዋ። ስለዚ እቶም ዝተፈላለየ ኣተሓሳስባ ናይ ጋራ ኣጀንዳ ጌርና ፀገምና ንብዙሕ ዓመታት ዝመፁ ፀገማት ናብ ሓደ ኣምፂና ናብ መድረኽ ኣምፂና ፀገምና ንፍታሕ። ኢትዮጵያ ከም ኢትዮጵያ ካብ ጦርነት ዝወፀትሉ ዘመን የለን። ኩሉ ግዜ በተለይ ከዓ ሰሜን ፓርት ናይ ኢትዮጵያ ስፔሲፊካሊ ትግራይ ኩሉ ግዜ ካብ ፀገም ካብ መከራ ዘይወፀሉ ዘሎ ኣከባቢ እዩ። ሕዚ እውን ጦርነትን ካሊእ ኣንፃልዩሉ ዝርከብ ኣከባቢ እዩ እና ስለዚ ምክክር ኮሚሽን ዓላምኡ ዝተፈላለዩ ሓሳባት ናብ መድረኽ ኣምፂኻ እቲ ሓሳብ ኩሉ ማሕበረሰብ ኣካል ተሳተፈሉ ኮይኑ እቲ ፀገም ንክፍታሕ ዝኸድ ዘሎ ኮሚሽን እዩ። ምክክር ኮሚሽን ኣብ ሓደ ሃገር ፀገማት ተጋጥሙ ተለዉ ሽግራት ንምፍታሕ ማለት ልቲ መንግስቲ ሓጋዚ ኣካል ኮይኑ እዩ ተቋቂሙ ኢለ ይኣምን። ስለዚ ተቋቂሙ ተሎ ፀገማት ንምፍታሕ እዩ። ኣብቲ ሃገር ፀገማት ኣለዉ ማለት እዩ። ፀገማት ለለዉ ከመይ ጌርና ንፍትሕ እዮም ኢሉ ምስ ዝምልከቶም ኣካላት ምስ መንእሰይ፣ ዓበይቲ ዓዲ፣ ፖለቲካዊ ውድባት፣ ሲቪክ ማሕበራት እና ተፅዕኖ ፈጠርቲ ኣካላት ዲስከስ ይገብር ነይሩ ማለት እዩ። ስፔሻል ኣና ኣብ ትግራይ ድማ ንእሽተን ምስ ዝነበረ ኩነታት ምስ እቲ ጦርነት ነበረ ምስታት ንእሽተን ድሒርና ነይርና ኢና ማለት እዩ። ካብ ትግራይ ዝዕድላት ዘይረኽበት እዩ ማለት እዩ። ዘይሩ እቲ ሃምዚ ለለ ተበግሶ ብጣዕሚ ይፅቡቕ። ንመንእሰይ ስፔሻሊ እቲ ሓድሽ ወለዶ ኣብ ምክክር ክኣምን ካብ ጠበንጃ ካብቲ ድሑር ዝኾነ ኣተሓሳስባ ብጠበንጃ እንታይ ስሙ ፀገማትካ ካብ ትፈትሕ ለለው ፀገማትካ ወንበረ ከፊልካ ኣብቲ ሃገር ለለው ነገራት ሕቶ እሪ ቁፅሪ ኣልዒልካ ፀገማትካ ክፍትሐሉ ምግባር ሓደ ዓብዩ ፀጋ እዩ። ሃገራዊ ምክክር ዘለኒ ርእይቶ ብጣዕሚ ኣድላይ እዩ። ኣብ ብዙሕ ቦታታት ከም ተኸናወነ እውን ኣብ ገልገሊኡ ተሳቲፍና ኢና። በተለይ ኣብ ኣዲስ ኣበባ ዝነበረ ዝወፁ ዝነበሩ ሓሳባት ንግለሰብ፣ ንማሕበረሰብ፣ ንመንግስቲ ይኹን ንሃገር ብጣዕሚ ዝጠቅም እዩ። ብልክዕ ምኽክር ኣብ ዘይተኸናወነሉ ከባቢ ክከናወን ንፅበ። ምኽክር ክበሃል ከሎ ግን ኣብ ዝኸድካዮ ቦታ፣ ኣብ ዝኸድካዮ ባይታ ብዘይ ምኽክር ትገብሮ ነገር የለን። ተመኺርካ ዓወትካ ኣብ ቀረባ እዩ፣ ሰላምካ ኣብ ቀረባ እዩ። ዘይመኸርካሉ ነገር ግን ኩሉ ግዜ ሕቶ ኣለዎ። እቲ ሕቶ ከዓን ዳግም ብምምካር ኢኻ ትዕወት። ኣብቲ ናይ ምክክር ኮሚሽን ከዓ ንሕና ከም ነፃ ትውልድ ሲቪክ ማሕበር ኣብቲ ምክክር ኮሚሽን ተዓዲምና ኣጀንዳና እውን ሂብና እቲ ኣጀንዳ ከዓ ንትግራይ ወኪልና ትግራይ ዘለዋ ፀገም ብስነ ስርዓት ብዘይ ማንም ጣልቃ ምእታው ወይም ደሞ ኢድ ኣእታውነት ሓሳብና ሂብና ኢና። እቲ ሓሳብና ከዓ ኣብቲ ሃገራዊ ምክክር ኮሚሽን ተመዝጊብና ኣሎ። ትውረድ ተዋረድ ወይ ተረኽ ይኹን ለለዉ ነገራት ኩሎም ነገራት ኣብኡ ለለዉ ፀገማት ኩሉ ክፈትሕ ይኽእል። ዋላ ኣብቲ ሕገ መንግስቲ ለለዉ ፀገማት እሪ ቁፅሪ መቐደማይ እውን ተሳተፍናሉ ማለት እዩ። እሪ ቁፅሪ እቲ ሰብ እንታይ ስም ዝገልፅ እዞም ፀገማቱ ላብ ካሊእ ለይተደለየ ጎንፂ ለይኮነስ እሪ ቁፅሪ ይፈትሕ ማለት እዩ። እቲ ሕብረተሰብ ማለት እዩ። ካብ ሃም ሃገር እውን ፅሙቕ ኢሉ ናቲ ሃገር ፀገማት ተባሂሎም መፍትሒ ይግበረሎም ማለት እዩ። ላብ ጠቅላይ ሚኒስተር እውን ኣቕሪቡ ገለ እንታይ ስም ትብላ ዘዝኖ ፅቡቕ እዩ። ኣንሕና እውን ኣቕሪብና ተሳቲፍና ስለ ዝነበርና ኣዲስ ኣበባ ማለት እዩ። ግን ኣብ ትግራይ ንእሽተን እንታይ ስም ይቐርዮ እዩ። ንእሽተን ክያደታት ተቐርዮ እዩ። ምስ ዘብኡ ዘሎ ፖለቲካዊ ኩነታት፣ ሕማቕ ፖለቲካዊ ኩነታት ስለ ዘሎ ንእሽተን ይቐርዮ እዩ። እቲ ህዝቢ ግን ምክክር ሃምዚ ዓይነት መድረኽ ብጣዕሚ ይደሊ። እቲ ህዝብና ሃምኡ ይደሊ እዩ። ምክክር ይደሊ እዩ። በቃ ጠረጴዛ ብኩሉ ነገራት ብሰላም ክፈትሕ ይደሊ። ስፔሻሊ ዘውዝነል ትግራይ ብጣዕሚ ይጠቅም። ህዝቢ ትግራይ ብጣዕሚ ማለት ኣብዚ ኸዚ ሰዓት ህዝቢ ትግራይ ሰላም ይደሊ። ዝለሎ ኩነታት፣ ዝለሎ ሕማቕ ፖለቲካ ሲቹዌሽን ክቕየር ስለ ዝደሊ፣ ኣብ ኢትዮጵያ ለለዉ ፀገማት ንባዕሉ ምስ ህዝቢ ኢትዮጵያ፣ ምስ መንእሰይ ኢትዮጵያ፣ ምስ ኩሉ ኣብኡ ለሎ ተዛትዩ ፀገሙ ክፈትሕ ይደሊ። ስለዚ ዘውዝነሎ ንሕና ብጣዕሚ ይጠቅም። ብጣዕሚ ጽቡቕ ኢንተረስቲንግ እዩ። ባይዘ ንሕና እንታይ ስሙ እውን ሂብናዮ ስለ ዝነበርና፣ እቶም ምክር ኮሚሽን እዚኦም ትገብርዎም ነው ቅድመ ኩነታ ከምዚ ክጅማሮ ጽቡቕ እዩ። ካብ ለጊም ግን እዚአን ግን ክቃርያ ማለት ኣብ ትግራይ ሲ ክውሰኽ ኣለዎ፣ ዲስከሽን ክውሰኽ ኣለዎ። ካብዚ ኣብ ኣዲስ ኣበባ ቦይኑ ጥራሕ ዝገብሮ፣ ኣብ ትግራይ እውን ተዝግበር እቲ መድረኽ ቀጻሊ ትኹን ብዕምቆት ጸገማት ምእንቲ ክፍትሑ ማለት እዩ። ከይቃርዩ እቲ ሕብረተሰብና ለይዛተዮም ጸገማት ከይቃርዩ ጸገማት ክፈትሕ ኢሉ ብዲሞክራሲያዊ ዝኾነ መንገዲ ጸገማት ክፈትሕ ካብ ምባል እዩ። እሱ ኣነ ጽቡቕ እዩ፣ ተቐቢልናዮ ኢና ኩልና፣ ዋላ ኣሳቲፍናሉ፣ ሓሳብና ሂብናሉ፣ ደስ ባለ እዩ። እንዲያም ተዝቕጽልና ኢና ደስ ዝብለና ማለት እዩ። ደስ ባለ እዩ። ሃገር እውን ጸገም ክፈትሕ ዝኽእል እሱ እዩ። በቃ ብሕታዊ ኩሉ ድርድር ስለ ዝኾነ ኩሉ ነገር ኣብ ጦርነት ነበረ ምናምን ነበረ ኩሉ መፂኡ ናብ ድርድር ዘውዝነ ክፍታሕ ዝኽእል ድማ ምክክር ኮሚሽን ከምዚ ዓይነት ትካል ተጣይሹ እንድሕር ብቕንዕና እንድሕር ሰሪሑ ጽቡቕ እዩ በሃሊ። ኣነ ሃማ ሓደ መንእሰይ፣ ስፔሻል መንእሰይ ንሕና ኣብ ኢትዮጵያ ለሎ ጸገም ንሕና ኣካል መፍትሒ ንኹን። እቲ ምክክር ኮሚሽን ሒዝዎ ለሎ እውን ኣጀንዳ ብደንቢ ኢና ላደገፍናዮ ነይርና። ምኽንያቱ ኣባና ለሎ ጸገም፣ ኣባና ለበጽሕ በሰላታት ስለ ንፈልጦም፣ እዞም ጸገማት እዚኦም ላንዴና ለመጨረሻ ንዓጾም ትግራይ ደግመ ናብ ሰላም ክምለስ፣ ኣብ ኢትዮጵያ ለሎ ውክልና እውን ኣረጋጊጹ እቲ ህዝቢ ልምዓቱ ቀዳሲ እውን ክኾን ካብ ምባል፣ እስካብ ኸዚ ከይድና ኢና። ፌደራል መንግስቲ እውን ንሕና ምስኡ ክንሰርሕ፣ እዚ ከምዚኣት ዕድል እውን ከመቻቺ፣ ስፔሻል እቲ መንእሰይ ሓደ፣ መንእሰይ ስለ ዝርከብ እቲ ዓዲ፣ እቲ መንእሰይ ላብ ጦርነት እውን ላብ መሲሕ ሒዝካ ይትኸድ። ስለዚ ላብ ጸገማት ከይኣቲ ኣብ ምክክር ኮሚሽን እውን ወሳኒ ተራ ሃልይዎ፣ ናብ ባዕሉ ኣብ ቃልሲ እውን፣ እቲ ንቃልስ ዘለና ቃልሲ እውን ፍረ ከፍሪ እንተኾይኑ ምስ ፌደራል መንግስቲ ከምዚኦም ደሎ ትካላት እውን ናይብና ክንሰርሕ ኢና። ንሕና እንድሕር ጸዊዖምና፣ ፌደራል መንግስቲ እንድሕር ከምዚ ዓይነት ትካላት ተጣይሹ፣ እንድሕር ባዕሉ እውን ኢደ እትዩ ምስ መንእሰይ እንድሕር ክሰርሕ ኮይኑ ጽቡቕ እዩ። ስፔሻል ኣብ መንእሰይ ተስራሕ ኣነ ደስ ኣይኽእል። ክሳብ ሕጂ ዝተገበሩ ናይ ምኽክር መንፈስ ብዙሓት ጸገማት ፈቲሖም እዮም። ብዙሓት ናይዚ ምኽክር ረብሓ ዝኾኑ ከተማታትን ዞናትን ኣለዉ። እቶም ዘይመኸሩ ከዓ ብልክዕ በደል ኣለዎ። ብዘይምምካርካ ዝመፁ ነገራት ዓበይቲ፣ ዝስምዑ፣ ዝረኣዩን ዘይረኣዩን በደላት ኣለዉ። እዚአን ግን ሓንቲ ንሓንቲ ተመኺርካ ጥራሕ ኢኻ እታ መፍትሒ ትረኽባ። እዚ፣ ኣነ ኣብ ምኽክር ዘለኒ ርእይቶ ዓብዪ ኣመለኻኽታ እዩ ዘለኒ። ምኽንያቱ ሕቶኻ ዝምለስ ወይ እንደገና ሓሳብካ ትንትነሉ ኣብ ምኽክር፣ ተኣኪብካ ሕቶን መልስን ኣብ ዘለዎ እንተኾይኑ ለውጥኻ ኣብ ቀረባ ኢኻ ትርኢ። ኣብዚ ዝሓለፈ ሰሙን ናብ ሃገራዊ ምክክር ኮሚሽን፣ ናብ ሚኒስትሮች ምክር ቤት፣ ኣጀንድኡ ዝሰባሰቡ እስካብ ሕዚ ኣብ 3 ዓመት ዝኸደሉ ከይዲ ሪፖርት ገይሩ ኣሎ። እቲ ሪፖርት እውን ተዓዚብናዮ ኢና፣ ሰሚዐዮ እየ። ኣብ ጠቅላይ ሚኒስትር ኣብ ዝተረኸብሉ እዋን እዩ ቀሪቡ። ካብ 90% ኣጀንዳ ተሰባሲቡ፣ እቶም ሚኒስትሮች ምክር ቤት ደሞ ዝሃብዎ ሓሳብ ብጣዕሚ መፅጋቢ፣ ሕዚ እውን መንግስቲ ከም መንግስቲ እውን እስካብ ሕዚ ዝተኸደሉ ከይዲ ሕጉስ ከም ዝኾነ እውን፣ እቲ ዝቐረየ 10% ከዓ ንሕና ከም ተጋሩ እውን ካልኦት ናይ ኢትዮጵያ ክፍሊ መንግስቲ ከም መንግስቲ፣ ዝተፈላለዩ ፖለቲካ ፓርትታት፣ ሲቪክ ማሕበራት ንሳቶም እውን ኢዶም ኣእትዮም እቲ ዝቐረየ 10% ተዛዚሙ እታ ሃገር ዘለዋ ፀገም ናይ ባዕሉ ኮንትሪቢሽን ይህልዎ ኢልና ኢና ንኣምን። ኦፍ ኮርስ ሃገራዊ ምክክር ኮሚሽን ናይ ፀገም ኢትዮጵያ ኣብ 100% ይፈትሖ ድዩ ይፈትሖን እሱ ካሊእ ሕቶ ኮይኑ፣ ኮይኑ ግን ኣብቲ መጻኢ ናይ ኢትዮጵያ፣ መጻኢ ናይዛ ሃገር እዚኣ ዘለዉ ጎንፅታት ናብ ሓደ ኣምፂኻ፣ ናብ መድረኽ ኣምፂኻ ዝፍትሐሉ መንገዲ ግን መንገዲ ይኸፍት ከም ዘሎ ግን ከም ሓደ ትግራዋይ ኣነ ይኣምን። ናብ ጠቅላይ ሚኒስትር ምቕራቡ እንደገና ብጣዕሚ ዓብዪ ነገር እዩ። ጠቅላይ ሚኒስትር እንደገና ዓብዪ ናይ ምኽሪ ኣካል ብኣፈጣጥሩ ብምኽሪ ዝኣምን ጥራሕ ዘይኮነ ብምኽሪ ናብዚ መኺሩ ዝመፀ ጠቅላይ ሚኒስትር እዩ። ሲጀመር ጠቅላይ ሚኒስትር ክንብል ከለና፣ ዳርጋ እዚ ምኽክር እዚ ጠቅላይ ሚኒስትሩ ከተሓባብሮ ወይ እንደገና ክመርሖ ከሎ ስቕ ኢሉ ብሃበ ተረኽበ ኣይኮነን። ስለዚ ብጣዕሚ ዘሐጉስ እና ዝነኣድ እዩ። ምኽንያቱ ንዑ ምኸሩ ኢሉ ዝመኽረካ ወይ ዝነግረካ ጠቅላይ ሚኒስትር ምርካብ ማለት ሓደ ናይ ዕድል ሓደ ኣካል እዩ። ጠቕላይ ሚኒስትሩ ንባዕሉ ብላዕላይ እዚ ጉዳይ እዚ ምምርሑ ኣነ ካብ ንኽነብር ኣብ ኢትዮጵያ ንኽነብር ወይ እንደገና ደቀይ ከዕቢ ኢለ ሓደ ተስፋ ካብ ዝገብረሉ እዚ ምኽክር እዚ እዩ። ኣብ ኢትዮጵያ ግን 90 ፐርሰንት ማለት ምስቲ ናይ ትግራይ ስለ ዘይተሳተፈ ማለት መብዛሕትኡ ናብ ትግራይ ኣብ ናይ መንግስቲ ኣካላት፣ ሲቪክ ማሕበራት ምናምን ዛቲ ክኾን እዩ። ግን በየወረድኡ ለለ እቲ ሰፊሕ ህዝቢ፣ እቲ ህዝቢ ጠቕላላ ህዝብና ዲስከስ ስለ ዘይገበረሉ፣ ኣብ መንእሰይ ኣብዚ ኣዲስ ኣበባ እውን ፀዊዕና ነርና። እሱ ስለ ዘይተሳተፈሉ ሓሳብ ንእሽቶ ኣንፀባሪቕና ኢና ንትግራይ ዝመስል ማለት እዩ። ግን እቲ ሰብ ዋላ ዝተፈለየ ሓሳብ የምፅእ፣ እቲ ህዝቢ ባዕሉ ይሁንታ ክህሉ ኣለዎ። ምኽንያቱ ናጋ እንታይ ይብል መሲልካ፣ ኣይተወከልና እዩ ምባል ይቐርብ። ኣይተወከልና እዩ ዝብል እቲ ሰብ እንድሕር ለይሳተፈላ ማለት እዩ። ኢዱ እንድሕር ለይሓወሰላ ኣይተወከልና። ዋላ ሓሳባቱ ይወከሉ፣ ዋላ ሓሳባቱ ንሕና ኣብዚ ኣቕሪብና ክንኾን ንኽእል ኢና። ግን እቲ ህዝቢ ባዕሉ እንታይ ሃምለል ስለ ዘይንፈልጥ፣ እንታይ ከውግዕ ከም ዝኽእል፣ እንታይ ዓይነት ፀገማት ሃም ዘለዎ፣ ንሕና ብናይና መንፀር ኢና ኣለና እምበር፣ እቲ ህዝቢ ባዕሉ እዩ ክዝቲ ዘለዎ። እቲ ህዝቢ እዩ ዘሎ፣ ተው ለሎ ማሕበረሰብ እንተስ ብውክልና፣ እንተስ ብኣካል ብቀጥታ ክሳተፍ ኣለዎ። 10 ፐርሰንት ምቕራይ ዝወዓሉ ቀር የብሉ፣ ብስሩ 1 ፐርሰንት ለስ ቀር የብሉ። ክዛተ ኣለዎ። ምኽንያቱ ፀገማት ንምፍታሕ እስካብ ዝኾነ ድረስ ኩሉ ማሕበረሰብ ክሳተፍ ኣለዎ። ኩሉ ኢትዮጵያዊ ማለት እዩ። ካብኡ መፍትሕታት ተባሂሉ እንተስ ሕገ መንግስቲ ምምሕያሽ፣ እንተስ ካልኦት ነገራት፣ ካልኦት ስጉምትታት ይውሰዱ ማለት እዩ። ነቲ ሰብ እስካብ ዝኾነ ፀገም ማለት እዩ። ስለዚ ማንም ኣካል ኣብ ኢትዮጵያ ክቐር የብሉ፣ ማንም ኣካል ማለት እዩ። ስፔሻሊ ዕጡቕ ምናምን ነገር፣ እቶም ዕጡቓት እውን ንዑ ይበሃል ኣለዎ። ወደ ድርድር ምናምን እንድሕር ትብል ኮንካ፣ እቲ ማሕበረሰብ ለሎ እውን ዘውነ ዕድላት ተመቻችዎ ኣለካ። ብልክኻለካ ተዘጋጀ ኣለካ። እንድሕር ኣኽኣሊ ተኣስሙ የብልና እንድዮም ኢሎም፣ ናይ ፀጥታ ፀገማት ምናምን ኣሎ እዩ እንድዮም ኢሎም። በርግጥ ኣሕና እውን ኩልና ሼር ንገብሮ ኢና እቲ ሓሳብ እዚ። ሃም ለሎ ኩነታት ኣብኡ ለማሃኪ ኣብኡ ለሎ ጉጅለታት ዕንቅፋት ስለ ዝፈጥሩ እዩ። ግን ዛ ዝንሃ ቀስ ኢሉ ብስነ ስርዓት እውን ክኸድ ኣለዎ። በቃ ዲስከሽን ለብሉ ኣካላት እውን ማንም ኢትዮጵያዊ እውን ክፈልጦም ስለ ዘለዎ ማለት እዩ። ኣሕና ባይዚ ሕማምና ክፈልጠና ኣለዎ። ህዝቢ ኢትዮጵያ ሕማምና ክፈልጥ ኣለዎ። መን እዩ ኣብኡ ዲስከሽን? ህዝቢ ትግራይ ሲ ከይዛረብ። እቲ ህዝቢ እውን ክንገር ኣለዎ ባይዚ። እሱ ኸዓ ሓንቲ መድረኽ ልትሕለፍ ለይኮነስ ምክክር ኮሚሽን ከይገብሩ። ኣብ ትግራይ ምክክር ኮሚሽን ኣጀንዳ ሴት ገይሩና ፀገማት ህዝቢ ትግራይ ክፈትሕ ኢሉ ኣብ ልመፀሉ መድረኽ ከይዘጋጀል ገብሩ ኣካላት እውን ፈሊኻ ንምቅላስ እውን ፅቡቕ እዩ። ስለዚ ኣነ እቲ ሃሚሎም ምቕራቦም እቲ ምክክር ኮሚሽን ላብ ተወካሊ ናብ ተወከልቲ ህዝቢ ምቕራቦም ሓሪፍ እዩ። ብዝርዝር ቁፅራዊ መረዳእታታት ምቕራቦም ማለት እዩ። ካብኡ ታልተረፈት ነገር እውን ኣብ ምምላእ እንታይ ስሙ ንገብር ኢና፣ ኣሕና ኤክስፔክት ንገብር ኢና። ሓደራ ስለ ዝሃብናዮም ንሳ እውን ክገብርዋ ማለት እዩ። ቀፃሊ መድረኻት እውን ክዘጋጀ ማለት ኣብኡ ለለዉ ምዕባለታት እውን ምስዚ ናይ ትግራይ ተወላዲ ለሎ ዋላ መብዛሕትኡ ኣብዚ ለሎ መንእሰይ እውን ተወሳኺ ተዝግበሮ። ከዚ ሓንቲ መድረኽ ተኻይዳ ነይራ። ተወሳኺ መድረኻት ተተካየዱ ማለት ኩሉ ተሳትፎ ትብሎ ይትኽእል ሓንቲ መድረኽ ስለ ዝተኻየደት ማለት እዩ። ኣብዚ ሁጅ ዝኾነ መንእሰይ መፅኡ ኣሎ። ምኽንያቱ ኣብኡ ለሎ ኩነታት ኣቢሉ ኣሎ መድረኻት ጥልቕ ዝበለ መድረኻት ተዝካየድ እውን ንእሽተን እቲ ተኣስሙ ላበለ ይኸድ እዩ ኢለ ይኣምን። ተስፋ ከይቆረፀ ሕጂ እውን ኣብተን ዘይተገበረለን ቦታታት ተስፋ ከይቆረፀ ብዓበይቲ ሽማግለ፣ ብዓበይቲ ምሁራት፣ ብዓበይቲ ናይ ሃገር ኣስተዋፅኦ ብዘለዎም በብከባቢኦም ፀዊዑ ኮነ ሓሲቡ ንዙይ ዝምጥን ዳግም ክፅዕርን ክደክምን ኣለዎ። ንሱ እዩ ሙሉእ ዝገብሮ። እንተ ዘየለ ተጎዲሉ ጎደሎ ኢልካ ኢኻ ትመሓላልፎና። ኣብተን ዝጎደለና እቲ ተለመደ ድኻሙ፣ ተለመደ ጉይኡ ኣብኡ እውን ብሓድሽ ተበረታቲዑ ክሰርሕና ክደክም ኣለዎ ኢለ እየ ዝኣምን። ናይ ሓንቲ ሃገር መፍትሒ፣ ናይ ፀገም መፍትሒ ምክክር እዩ። ምክክር ማለት ተፈላለየ ሓሳብ ሓደ ምዃን ማለት ኣይደለም። ተፈላለየ ሓሳብ ናብ መድረኽ ኣምፂኻ፣ ኣነ እቲ ናትካ ሓሳብ ከኽብረልካ፣ እስኻ ኸዓ እቲ ናተይ ሓሳብ ክተኽብረለይ እዩ። እዛ ሃገር እዚኣ ከምዚ ዓይነት ምክክር ኮሚሽን፣ ከምዚ ዓይነት ዕድል መድረኽ ተፈጢሩላ ኣይፈልጥን። ስለዚ እዚ ምክክር መድረኽ እዚ፣ እዛ ሃገር እዚኣ ዝበፅሓ ዘሎ ተደጋጋሚ ፀገም ናብ ሓደ ኣምፂኻ፣ እቲ ፀገማት ኣተዓሪቕካ፣ ንሕዚ ክፍትሑ ዝኽእሉ ፀገማት ሕዚ ፈቲሕኻ፣ በይደር ከዓ ንቐፃላይ ክፍትሑ ዝኽእሉ ሓሳባት እውን በይደር ኣሕዲርካ፣ ናብ ሓደ መድረኽ ወይ ከዓ ናብ ካልኣይ ሽግግር ትፈጥረሉ መንገዲ እዩ። ስለዚ እዚ መድረኽ እዚ ብጣዕሚ ብበኩለይ ብጣዕሚ ሕጉስ እየ፣ ክቕፅል ኣለዎ። ተቐሪዩ ዘሎ 10 ፐርሰንት ከዓ ናይ ኩለና፣ በተለይ ተጋሩ፣ እታ ሃገር እዚኣ ናሃና እያ፣ እታ ሃገር እዚኣ ናይ ኩለና እያ፣ ትግራይ ናተ እያ፣ ትግራይ ናይ ኩለና ኢና ዝብል ኣተሓሳስባ ፈጢርና ካብ ተፈላለየ ሓሳባት ናብ ሓደ መፂና፣ ተፈላለየ ሓሳባት ከዓ ዝስተኣናገደላ ትግራይ ንክንፈጥር ኣብዚ ምክክር ኮሚሽን ፍሉይ ሚና ተዋሂቡና ዘሎ ዕድል ንኸየምልጠና ብስነ ስርዓት ክንጥቀመሉ ኢለ እየ ዝኣምን። የቐንየለይ።